ካብ ድምፂ ኣሜሪካ። ከመይ ኣምሲኹም? እዚ ቀዳመ ሰንበት ብሳተላይት ዝመሓላለፍ ካብ ዝሓለፈ ሰሙን ንገሊኡ ንደግመሉ ፕሮግራምና እዩ። ምሳና ክተምስዩ ንዕድም። ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ኣብ ኤርትራ ዝገበርዎ ናይ ክልተ መዓልትታት ናይ ስራሕ ምብጻሕ ፈጺሞም ናብ ሃገሮም ተመሊሶም ኣለዉ። ቀንዲ ዕላማ ናይዚ ናይ ክልተ መዓልትታት ናይ ስራሕ ምብጻሕ ኣብ መንጎ ኤርትራን ኢትዮጵያን ናይ ዝተፈረመ ስምምዕ ሰላም ምሕዝነትን ቀዳማይ ዓመት ምኽንያት ብምግባር ኣብ ዝሓለፈ ዓመት ዝተሰርሑ ስራሓት ብምግምጋም ኣብ ቀጻሊ ንዝስርሑ ሓባራዊ ናይ ልምዓት መደባት ንምምይያጥ ከም ዝኾነ ሚኒስትር ፋይናንስ ኢትዮጵያ ኣቶ ኣሕመድ ሸዴ እውን ንVOA ገሊጾም ኣለዉ። ብርሃነ በርሀ ተወሳኺ ኣለዎ። ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስትር ዶክተር ኣብይ ኣሕመድን ብናይ ክልቲአን ሃገራት ሰበ ስልጣን ተሰንዮም ካብቲ ዓሪፎምሉ ዝነበሩ ሆቴል ኣስመራ ፓላስ ክሳብ ኣህጉራዊ መዓርፎ ነፈርቲ ኣስመራ ናይ ኣስታት 3 ኪሎ ሜትር ናይ እግሪ ጉዕዞ ገይሮም። ኣብ መንገዲ ናይ ክረምታዊ ማእቶት ናይ ልምዓት ስራሕ ዝሰርሑ ዝነበሩ ተምሃሮ ተሓዊሶም ከዓ ንፈልሲ ዝኸውን ጉድጓድ ኩዒቶም። ናይ ኢትዮጵያ ናይ ፋይናንስ ሚኒስተር ኣቶ ኣሕመድ ሽዴ ቅድሚ ምብጋሶም ኣብ መዓርፎ ነፈርቲ ኣስመራ ምስ VOA ኣብ ዝገበሮ ሓፂር ቃለ ምልልስ ቀንዲ ዕላማ ናይዚ ናይ ክልተ መዓልታት ናይ ስራሕ ምብጻሕ ኣብ መንጎ ክልቲአን ሃገራት ዝተኸተመ ስምምዕ ሰላምን ምሕዝነትን ቀዳማይ ዓመት ምኽንያት ብምግባር ንዝተሰርሑ ስራሓት ብምግምጋም ኣብ ቀጻሊ ክግበሩ ዘለዎም ጉዳያት ንምምይያጥ ከም ዝኾነ ተዛሪቡ። ንሱ ኣስዒቡ እቲ ስምምዕ ክልቲአን ሃገራት ዓቕመን ኣወሃሂደንን ተቐራሪበንን ብሓባር ክሰርሓሉ ዘኽእለን ካብኡ ሓሊፉ እውን ኣብዚ ዞባ ሰላም ኣብ ምስፋሕ ዝለዓለ ኣበርክቶ ዝገበረ ታሪኻዊ ስምምዕ ከም ዝነበረ ተዛሪቡ። ከፍተኛ ውጤት ያመጣ፣ ሁለቱንም ህዝቦች በከፍተኛ ደረጃ የጠቀመ፣ በቀጠናውም ሰላም በከፍተኛ ደረጃ አስተዋጽኦ ያበረከተና እቲ ስምምዕ ንክልቲኡ ህዝብታት ብዝለዓለ ዝጠቐመን ኣብ ውፅኢት ዘምፀን ኣብ ሰላም ናይዚ ዞባ እዚ ዓቢ ኣበርክቶ ዝገበረን ብዙሕ ናይ ህዝቢ ንህዝቢ ርክብ ዝተፈላለዩ ናይ ሓባር ናይ ልምዓት ስራሓት ንምስራሕ ዘኽእሉ ስራሓት ዝተሰርሕሉ ዓመት እዩ። ኣብ መንጎ ክልቲኦም ህዝብታትን መንግስታትን ብፖለቲካ ብሰላም ተቐራሪቦም ንምስራሕ ዓቕሞም ኣወሃሂዶም ናብ ናይ ልምዓት ናይ ሓባር ስራሕ ንኽልውጡ ዓብዪ ዕድል ዝፈጠረ ታሪኻዊ ስምምዕ እዩ ኢሉ። እቶም ክልተ መራሕቲ ኣብ ዘትኦም ኣብ ልምዓታዊ ስራሓት ብዙሕ ስራሕ ክስራሕ ከም ዘለዎ ብምግንዛብ ኣብ ቀጻሊ ኣብ ናይ ትሕተ ቅርጺ ወደብን መጓዓዝያን ካብኡ ሓሊፉ እውን ህዝብታትን ሃገራትን ናይዚ ዞባ እዚ ንምትእስሳር ኣብ ዘኽእሉ ጉዳያት ዕዉት ዘተን ምይይጥን ከም ዘካየዱ ናይ ኢትዮጵያ ፋይናንስ ሚኒስተር ኣቶ ኣሕመድ ሽዴ ተዛሪቡ። በአሰብ ኮሪዶር እንዲሁም በመሰዋ ኮሪዶር በሌሎችም አካባቢዎች የጋራ መሰረተ ልማት ለማልማት የሚቻልባቸው አካሄዶች ላይ ውይይት ተካሂደዋል። ኣብ ዓሰብን ምጽዋዕን ኮሪደራትን ካልኦት ከባቢታትን ናይ ሓባር ልምዓት ንምክያድ ኣብ ዘኽእሉ ከይድታት ዘተ ተኻይዱ። ኣብ ኣቪዬሽን ብሓባር ንምስራሕ ኣብ ናይ ካርጎ ሰደድን ናይ ህዝቢ መጓዓዝያን ብዝሓየለ ንምጥንኻር ዘተ ተኻይዱ። ከምኡውን ኣብዚ ዞባ እዚ ብፍላይ ከዓ ህዝብታትን ሃገራትን ቀርኒ ኣፍሪቃ ዘተኣሳስር ስራሓት ኣብ ቀጻሊ ንምስራሕ ኣብ ዘኽእሉ ጉዳያት ኣዝዩ ውፅኢታዊ ዘተ ተኻይዱ። ነቲ ዝተጀመረ ናይ ሰላም ጉዕዞ ብዝያዳ ዝሐየል ስምምዑ ተበጺሑ ክበሃል ይከኣል ኢሉ። ብርሃነ በርሀ ንድምፂ ኣሜሪካ ካብ ኣስመራ። እዚ ሬድዮ ድምፂ ኣሜሪካ እዩ። ንብዙሕ ዓመታት ዝነበርናሉ መንበሪ ኣባይትና መንግስቲ ዘይሕጋዊ ብምባል ብሓይሊ ስለ ዘፍረሶ ኣብ ጸገም ወዲቕና ክብሉ ኣብ ክልል ትግራይ ወረዳ እንደርታ ሮማናት ኣብ ዝበሃል መንደር ዝነብሩ ሰባት ተዛሪቦም። ኣብዚ ጉዳይ ካብ ምምሕዳር ወረዳ እንደርታ ምላሽ ንምርካብ ዝገበርናዮ ጻዕሪ ኣይሰመረን። ሙሉጌታ ጽባህ ተወሳኺ ኣለዎ። ኣብ ክልል ትግራይ ወረዳ እንደርታ ንከተማ መቐለ ቀረባ ኣብ ዝኾነ ሮማናት ኣብ ዝበሃል መንደር መንግስቲ ዘይሕጋውያን ኢሉ ብሓይሊ ካብ ዘፍረሶም ኣባይቲ ናይ ወይዘሮ ዘመዳ ኣጸዱ ገዛ ሓደ እዩ። ኣብቲ ገዛ 17 ዓመታት ከም ዝተቐመጣን ኣርባዕተ ቆልዑ ድማ ወሊደን ይዕበያሉ ከም ዘለዋ እየን ወይዘሮ ዘመዳ ገሊጸን። ብሓይልታት ጸጥታ ዝተዓጀበ ዶዘር መጺኡ መንበሪ ገዘአን ከም ዘፍረሶ ተዛሪበን። 17 ዓመት ተቐሚጥናሉ እዚ ኣርባዕተ ቆልዓ ኣብዚ ወሊድና፣ ሓንቲ ቆልዓ ካብ ሻውዓይ ክፍሊ ናብ ሻምናይ ክፍሊ ሓሊፋ እዚ። እዚ ዝወለደ ክብሉ፣ እዚ ግን ብዶዘር ከም ጸላእቲ ከምዚ ገይሮም ምፍራሶም ትሪኦ ኣለኻ። ነባር ገዛ ቃለምጥስ እኒኦ እንታይ ከም ምዃኑ ንርኢ ኣለኻ፣ ባዕልኻ ትሪኦ ዘለኻን። ግን መንቂሮምና። ኣይነውፅኦ ኣቑሑትና ኢሎም፣ ኣብኡ እናሃለኹም ዝቐጥን ኢለ ወረዳ ኣይነውፅኦን በዓል። እክብ ውዕልን በዓል ትነውፅኦን ካብዚ ከዓ ንዝገይበለ ናብ ሓደ ግቢ ወሲዱ ኣቐሚጥዎኒ። ናውቲ ገዘአን ኣብ ናይ ካልኦት ሰብ መንበሪ ከም ዘሎ ገሊጸን፣ ምስ በዓል ገዘአንን ደቀን ድማ ኣብ ደንበ ከፍቲ ይሓድራ ምህላወን ሓቢረን። መሬት ተነገረና ሕጋዊ እዩ ኢሎም ድጋፍ እዮም ናብ 2004 ቆጻሪ ተእቲና ሕጋዊ እዩ ሱስ ሕጋዊ እዮም ናበልና መን ኢልና ንኣየ ኣቑሑት ክመውፅኡ ንብረት ክመልዕሉ መን ኢልና እዩ። ሃንደበት መፂኦም ክኦም ዶዘር ብለይቶም መፂኦም ዘፍረሱልና። መጠንቀቕያ የብሉ እዮም ኣፍሪሶምልና። ካሊእ ኣብቲ ከባቢ መንበሪ ገዝኦም ካብ ዝፈረሶም ሰባት ኣይተ ኣለማት ታደለ ካብ ወላዲኦም ብውህብቶ ኣብ ዝተበርከተሎም መሬት ገዛ ሰሪሖም ይነብርሉ ኣብ ዘለውሉ ግዜ ዘይሕጋዊ ተባሂሉ መንግስቲ ብሓይሊ ስለ ዘፍረሶ ኣብ ጸገም ከም ዘለዉ ይዛረቡ። ያው እዚ ቦታ እዚ ወላዲና ለሃውና ብመታከያ ተባሂሉ ብውህብቶ ዝተቐበልናዮ ወላዲ ዝሃቡና ቦታ እዩ ማለት እዩ። ብልተዋሃቡና መሰረት እውን ብጣብያ ይኹን ብግዛዕ ኣረጋግፅና ዋስትና እናሃለየና እዩ። ሻብ ክልተ ሰለስተ ክፍሊ ኢና ሰሪሕና እኒና። እዚ ገዛ ትርእይዎ ኣለኹም ግን ዝሮ ዝሮ መፂኦም ኣፍሪሶምልና ማለት እዩ። ብውህብቶ ዝተበርከተሎም ሕጋዊ ቦታ ምዃኑ መረዳእታ ዋላ ተቕረቡ ሰማዕ ከም ዝሰኣኑ እዮም ዝገለጹ። ስለዚ ለይሕጋዊ ተኾይኑ ወይ ቀደም ክንእገደ ላተገበአና ኣብ ሽቱ ምስ በፅሐ ምንባር ምስ ጀመርናሉ እዩ ኩሉ ኪሳራታት በፂሕና እኒኦ። ካብ ነበርቲ እቲ ከባቢ ዝረኸብናዮ ሓበሬታ ከም ዘመላኽቶ 18 ሰባት ምስ ምፍራስ ኣባይቲ ብዝተተሓዘ ከም ዝተኣሰሩ እዩ። ብተወሳኺ እውን ቁፅሪ እቶም ዝፈረሱ ኣባይቲ ልዕሊ 400 ክኾኑ ከም ዝኽእሉ እዩ። ኣብዚ ጉዳይ ጠሚቱ ካብ ምምሕዳር ወረዳ እንደርታ ምላሽ ንምርካብ ዝገበርናዮ ፃዕሪ ኣይሰመረን። ንሬድዮ ድምፂ ኣሜሪካ ሙልጌታ ኣጽብሃ መቐለ። እዚ ሬድዮ ድምፂ ኣሜሪካ እዩ። ናብ ፍሉይ ምድላው ንክንሓልፍ ኢና። ኣብ ስዊዘርላንድ ኣቦ ምዃን ዝብል ፕሮጀክት ኣሎ። እቲ ኣቦ ምዃን ኣብ ስዊዘርላንድ ተባሂሉ ዝጽዋዕ ፕሮጀክት ብሓፈሽኡ ኣብ ስደት ኣቦ ምዃን ዘለዎ ግቡእን ሓላፍነትን ከምኡ እውን ዘጋጥሙ ብድሆታትን ኣትኲሩ ይነጥፍ። ፕሮጀክት ኣቦ ምዃን ኣቦታት ናብ ሓደ ኣምጺኡ ሓሳባቶም ክገልጹን ተመክሮታቶም ክካፈሉን ዕድል ብምፍጣር ጥዑይ ስድራ ቤት ኣብ ምህናጽ ይሰርሕ። ምስ ኣወሃሃዲ እቲ ፕሮጀክት ኣቶ ዮሃንስ ብርሃነ ዝተኻየደ ቃለ መጠይቕ ቀዳማይ ክፋሉ ዝሓለፈ ሰሉስ ኣቕሪብና ነርና። ንሎሚ እቲ ዝተረፈ ክፋል ከነቕርበልኩም ኢና። ፕሮጀክት ኣቦ ምዃን ኣብ ስዊዘርላንድ ሕጂ ብጭቡጥ ኣብቶም ኣቦታት ዘምጻኹሞ ናይ ኣተሓሳስባ ለውጢ ኣሎ ዶ? እወ፣ ኣብነት ክበካ ሕጂ መጀመርታ ብካንቶን በርን ተጀሚሩ፣ ሕጂ ግን ኣብ ሽዱሽተ ካንቶን በጺሕና ኣለና። እሰን ከኣ በርን፣ ባዝል፣ ሶሎቶርን፣ ሻፍሃውዘን፣ ሎዛን፣ ቀጻሊ ከኣ ንኣራው ገጽና ንኸይድ ኣለና ማለት እዩ። ሕጂ ናይ ዝሓጸረ ተመክሮ ክነግረካ፣ ኣብ ካንቶን ሶሎቶርን ነዚ ፕሮጀክት ኣብ 2017 ከም ፒሎት ጀሚርናዮ ምስ ኤርትራውያን ማለት እዩ። እቶም ኤርትራውያን ኣብኡ ዘለዉ ከም ተበግሶ ናይ ኣደ ቋንቋ ይምህሩ ነይሮም፣ ብዘይ ማሕበር ብዘይ ገለ ማለት እዩ። ከለዉ ብድሌት ክስታይ ይገብሩ ነይሩ። ሕጂ ምስዚ ናይ ኣቦ ፕሮጀክት ምስኣቶም ተዘራሪብና ነቲ ስራሕ ምስ ጀመርናዮ ኣብ ሓደ ርድኢት መጺና ማለት እዩ። ከምዚ ክብለካ ዝጸናሕኩ እንታይ እቲ ናይ ኣቦ ተራ ገለ። ስለዚ ድሕሪ ሽዱሽተ ርክባት እንታይ ስምምዕ ጌርና፣ ምእንቲ ቀጻልነት ክህልዎ ነቶም ወለዲ ናይ ኣደ ቋንቋ ትምህርቲ ማሕበር ኦፊሻሊ ምስቲ ካንቶን ክምስረት ከም ዘለዎ እቲ ቅዋም ጌርና፣ እቲ ዘድሊ ፕሮቶኮል ተገይሩ፣ እዚኦም ስድራ ቤት እዚኣቶም ትምህርቶም ክገብሩ ከም ዘለዎም ተገይሩ። ሕጂ ኣብ ዝሓለፈ ዕለት 29 ጁን ዓዲሞምኒ ነይሮም። ከባቢ 50 ቆልዑ ተምሃሮ ገይሮም። ቁሩባት እዮም ነይሮም መጀመርታ፣ 50 ቆልዑ ኣቢሎም። ሕጂ ክርእዮም ከለኹ ነብሲ ወከፍ ቆልዓ ብዘይ ጽሑፍ ግጥሚ ትግርኛ ከንብብ። ሕጂ እዚ እንታይ እዩ? እቲ ናይ ኣቦ ጥራሕ ዘይኮነ ናታቶም ተበግሶታት ነይርዎ። ግን እቲ ነቦታት ኣብዚ ኣርእስቲ ምዝራብ ወይ ድማ ዲስካስ ምግባር ነቶም ካልኦት ወለዲ እውን ኣበራቢሩ ናብዚ ናይ ኣደ ትምህርቲ ንክኸዱ ከም ዘለዎም ተገይሩ። እቶም ወለዲ ዓርቢ ዓርቢ ምሸት ምስ ደቆም ኣብቲ ትምህርቲ ይኸዱ። ብቐዳማይ ኣብዚ ናይ መዕጸዊ ትምህርቲ ክንገብር ከለና ልዕሊ 50 ዝኾኑ ቆልዑ ነይሮም፣ ከምኡ ድማ መዓት ወለድን ገለን ነይሮም። ስለዚ እዚ ሓደ ካብቲ ኣብነት እዩ። እቲ ካልእ ድማ ብጀካ እዚ ምስቶም ኮፍ ኢልና ንዛረቦም ኣብቲ ብውልቂ ንገብሮ ናይ ምኽሪ ምሃብ ማለት እዩ። ፐርከ እዚ ድብለካ ዘለኹ እቲ ብገዛ ደጋጥም ጸገማት ጥራሕ ኣይኮነን፣ ምሻሎ ፓምፐርስ ምቕያር፣ ኣቑሑት ምሕጻብ ገለ ጥራሕ ደይኮነ፣ ኣብዚ ዓዲ ኣብ ትምህርቲ ይኹን ኣብ ስራሕ ይኹን ኣብ ናይ ጥዕና ይኹን ዝተፈላለየ ብድሆታት ኣሎ፣ ነቶም ወለዲ ይኹን ነቶም ኣቆልዑ ዘጋጥሞም። ብሕልፊ ብሕልፊ ኣብ ትምህርቲ እቲ ናይ ኣመሃህራ ሲስተም ናይ ስዊዘርላንድ ካብቲ ናይ ዓድና ፍልይ ዝብል እዩ። ምስዚ ስደት ንመጾ ቆልዑ ብዙሕ ነገራት ከጋጥሞም ይኽእል። ሕጂ ኣብቲ ናይ ምዝራብ ይኹን ኣብቲ ናይ ምስትውዓል ይኹን ወይ ድማ ምስቲ ባህሊ ምስቲ ቋንቋ ብዙሕ ጸገማት ስለ ዘጋጥሞም ነቶም ወለዲ ኣክንዲ እቲ ቆልዓ ሳልሳይ ራብዓይ ክፍሊ ስጋዕ ዝበጽሕ ሱቕ ኢሎም ዝጽበዩ ብዝተኻእለ መጠን ኣቐዲሞም ምስቶም መማህራን ይኹኑ ወይ ድማ ምስቶም ነቲ ናይ ትምህርቲ ተወከልቲ ተዛሪቦም ብዛዕባ ውላድና ናይ ስነ ኣእምራዊ ይኹን ኣካላዊ ጥዕንኡ ምርመራ ክግበረልና ንደሊ ኣለና ኢሎም ባዕሎም ክሓቱ ከም ዘለዎም ንገብር። ምኽንያቱ እዚ እንታይ እዩ? እቲ ከነፍርዮ ንደሊ ዘለና ህፃን ኣብ መጀመርታ እንድሕር እቲ ጸገማቱን ኩነታቱን ተራእዩ እንድሕር ዘይተፈሊጡ ምስ ዓበየ ካብቶም ብጾቱ ክጎድል እዩ። ኣብ ርእሲኡ ከዓ እቲ ናይ ምቕባል ክስታዩ ድሑር ክኸውን እዩ። ስለዚ እታ ስድራ ኣይክትሕጎስን እያ፣ እቲ ቆልዓ እውን ኣብቲ ዝደለየ ክበጽሕ ኣይክእልን እዩ። ስለዚ ኣብዚ ዓዲ ከዓ ብመሰል ናይቲ ቆልዓ ስለ ዝኾነ እንድሕር ሓቲትካ እዞም ናይ ሳይኪያትሪክ ክስታይ ኣለዉ፣ ምርመራ ሕጂ ይገብሩሎም። እሱ እቲ ምርመራ ክልተ ዓይነት እዩ። ሓደ እቲ ፋይን ሞቶሪሽ ዝብሎ እቲ ረቂቕ ማለት እዩ። እቲ ሓደ ከዓ እቲ ናይ ምስትውዓል፣ ናይ ኮንሰንትሬሽን፣ ኣብ ሓደ ስራሕ ነዊሕ ምጽናሕ ዝብል። እዚ ፈተና ምስ ገበሩ ኣበየናይ ሸነኹ ሓገዝ ዘድልዮ ኣሎ ተባሂሉ፣ ከሎ ህፃን ከሎ ሓገዝ ይግበረሉ። ሽዑ ነቲ ናይ ትምህርቲ ይኹን ነገለ ሓገዝ ይግበረሉ ማለት እዩ። ስለዚ ሓደ ነቶም ስድራ ቤት ካብ ፀቕጢ፣ ካብ ዘየድሊ ስክፍታታትን የድሕኖም። ኣብ ርእሲኡ ከዓ ነቲ ቆልዓ ከሎ ገና ናይ ትምህርቲ ዕድሉ ባይታ ይፍጠረሉ ማለት እዩ። ሓደ ኣብነት ማለት እዩ። ጽቡቕ። እዋ፣ ብሓጺሩ ኣቦታት ምስ ደቆም ዝያዳ ግዜ ክሕልፉን ስዒቡ ከዓ ቆልዑ ብፍላይ ጽቡቕ ክዓብዩ ኣብ ትምህርቶምን ኣብ ማሕበራዊ ህይወቶምን ጥዑያት ቆልዑ ኮይኖም ንክዓብዩ ዝግበር ሓገዛት ኢኻ ክትጠቅስ ጸኒሕካ እሞ፣ መቸም ኣዴታት ነዚ ብጣዕሚ ከም ዝፈትዎ እዚ ፕሮጀክት እዚ ይርዳእኒ። ብዝኾነ ኮይኑ ግን ልክዕ። ንዓታተን ተሳትፉሉ ኩነታት ኣሎ ዶ? ወይ ምስአን እቲ ተመክሮታት ትገብሮ ዘለኹም ከመይ ትካፈሉ? እወ፣ ሕጂ እዚ ካብቲ ፍሉይነቱ ኣብቲ መጀመርታ እውን እንታይ እዩ እዚ ናይ ኣቦ ምዃን ገለ ዝብል ኣንጻር ደቂ ኣንስትዮ ድዩ ገለ ዝብል ሕቶታት ይመጻካ እዩ። ግን እንታይ እዩ ዳርጋ ኣብ ኩሉ ዓለም ብዩኤን ደረጃ ናይ ህፃውንትን ናይ ኣዴታትን መዓት ፕሮጀክት እዩ ዘሎ። ሕጂ ሓደ ጥዕና ዘለዎ ስድራ ቤት ክትገብር ተኮይንካ ከዓ ንሓደ ፈሊኻ ንሓደ ክኸውን ስለ ዘይኮነ፣ እንድሕር ንቦታት ኣብ ስድርኦም፣ ኣብ ኣንስቶም፣ ኣብ ነብሶም ዝገብርዎ ነገራት እንድሕር ከተበራብሮን ከተንቀሳቐሶን ክኢልካ፣ ብኢንዳይሬክት ነተን ደቂ ኣንስትዮ ተሐይለን ኣለኻ ማለት እዩ። ምክንያቱ ግደ ስለ ዝዋሳእ፣ በርከ ሓደ ካብቲ ንብሎ እንታይ እዩ፣ እንድሕር ጓል ኣንስተይቲ ማለት በዓልቲ ቤትካ ብስራሕን ብናይ ቆልዑን ደኺማ፣ ሓደ ንዓኻ ከም በዓል ቤታ እውን ጽቡቕ ኣይክስምዓካን እዩ። ኣብ ርእሲኡ ከምኡ እንድሕር ኮይኑ ነቶም ቆልዑ ብግቡእ ክትኣልዮም ኣይትኽእልን እያ። ስለዚ እንድሕር ንስኻ ኣብ ህይወትካ ክትሕጎስ ኮይንካ ንበዓልቲ ቤትካ እውን በቲ ሓገዝ፣ ሕጂ ሶ ኢልካ ሕጽቦ ወይ ፓምፐርስ ገለ ጥራሕ ዘይኮነ፣ ንሳ ናይ ገዛ ዕዮ ክትሰርሕ ከላ ቆልዑ ሒዝካላ ትኸይድ። ምሻሎ ፕሮግራማት እንዳውጻኻ በብቲ ትኽእሎ ነገራት እንድሕር ተሻሪኽካ ኸይድካ፣ ኢንዳይሬክት ነተን ደቂ ኣንስትዮ ተሐይለን ኣለኻ ማለት እዩ። ከም ፕሮጀክት ግን ሓደ ግዜ እንታይ ጌርና ነርና? ደቂ ኣንስትዮን ደቂ ተባዕትዮን ዓዲምና ንክልቲኦም ብሓንሳእ ኮፍ ኣቢልና እንታይ ኣርእስቲ ትመርጹ ዝብል ሕቶ ሓቲትናዮም ማለት እዩ። ሕጂ ካብ ክልቲኦም ዝመጸ መልሲ፣ ከመይ ጌርና ንደቅና ርእሲ ተኣማንነት ክገብሩ ከም ዝኽእሉ፣ ኣብዚ ከነማዕብሎም ንኽእል ዝብል ኣርእስቲ መሪጾም ማለት እዩ። ደሓር ነተና ደቂ ኣንስትዮ በይነን ፈሊናየን፣ ነቶም ደቂ ተባዕትዮ በይነን ፈሊምና ዲስካስ ገይሮም ኣብዚ እዚ፣ እዚ፣ እዚ የድልዮ። ሕጂ ኩሉ ግዜ ድመጽእ ኣነ ክቐጽዕ ከለኹ ሰብኣይ ወይ ድማ ሰብኣይ ክቐጽዕ ከሎ ሰበይቲ፣ ክስታይ እንድሕር ኮይኑ ነቲ ቆልዓ ኣንፊቱ የጥፍኦ እዩ። ስለዚ ናይ ሓባር ርድኢት ክህልወና ኣለዎ ገለ ዝበሃል ኣርእስትታት መጺኡ። ኣብ መወዳእታ ሽዑ ከም ዝበልካዮ ነሰብኡ ጥራሕ ይሐይልካን እንድሕር ደቂ ኣንስትዮ ገዲፍካየን ጸገም እዩ። ከምኡ እውን ንደቂ ኣንስትዮ ጥራሕ እንድሕር ሐይልካ ንደቂ ተባዕትዮ ነጺልካዮም ጸገም እዩ። ሕጂ እቲ ናትና ስራሕ ነቶም ኣሰብኡት እንድሕር ብኸምዚ ዘረባ ዲስካስ ገይሮም ኣብ ገዛ ምስ ከዱ ኣብ ቀጻሊ መዓልቲ ቀልጢፍካ ኢኻ ትሪኦ። ፐርከ ከይተዛረቡ እታ ቀዳመይቲ ስጉምቲ ዝወስድዋ ምስ ደቆም ናይ ምዝንጋዕ ክኸውን ይኽእል፣ ኣብቲ ገዛ ዝገብሮ ንጥፈታት ክኸውን ይኽእል። መጺኦም ኣብታ ካልኣይቲ ግዜ ሽዑ ቀጻሊ ሎማዓንቲ ወይ ድማ ዝሓለፈ ሰሙን ከምዚኣ፣ ከምዚኣ፣ ከምዚኣ ነይራ፣ ከምዚ፣ ከምዚ ጌርና፣ እዚ፣ እዚ እንዳተባህሉ ኣብቲ ዝህብዎ ርእይቶን መልስን ንግምግሞ ኢና ማለት እዩ። እወ፣ ከምቲ ኣብ መእተዊ ዝበልካዮ፣ እዚ ፕሮጀክት ኣቦ ምዃን ኣብ ስዊዘርላንድ ዘሎ፣ ንስዊዘርላንድ ንኤውሮጳ ጥራይ ዝምልከት ኣይኮነን። ኣብ ኣሜሪካ፣ ሙሉእ ዓለም ዘለዉ ኣብ ስደት ዝርከብ ወይ ኣብ ዲያስፖራ ዘለዉ ኣቦታት ዝምልከት እዩ። ከምኡ እውን ንመዕበያ ቆልዑ። ስለዚ ንኩሉ ትምህርቲ ክህብ ዝኽእል ፕሮጀክት እዩ። ባዕልኻ እውን ጠቒስካዮ ኣለኻ። ስለዚ ምናልባት ከምኡ ኢሉ እንዳገፍሐ ከም ዝኸይድ ዝረኣየኒ እሞ የቐንየለይ። ካልእ ምናልባት ዝያዳ ዓወታት ሒዝኩም ምስ ቀረብኩም ከዓ ካልኣይ ግዜ እውን ከነቕርበኩም ተስፋ እገብር። የቐንየለይ። የቐንየለይ ተወልደ፣ የቐንየለይ። ብሩኽ መዓልቲ። ብሩኽ መዓልቲ። Thank you. ምናልባት ኣብኡ ከለኻ Thank you. ኣብቲ መእተዊ ዘይጠቐስካያ፣ ገሊኦም ብፍላይ ኣብ ኣስመራ ዝነበሩ ሰባት፣ እታ ኣውቶስኮላ ወይ እታ ቤት ትምህርቲ ምዝዋር መኪና እንታይ ትበሃል እያ ኢሎም ክሓትኑ ስለ ዝኽእሉ እንታይ እያ እታ ኣውቶስኮላ ቅድም ኣነ ከለኹ ኣፖሎ 11 እያ ትበሃል ነይራ፣ ድሓር ግን ገዳም ኣውቶስኮላ ትበሃል። ኣፖሎ 11 ነይራ፣ ዳሕራይ ግን ገዳም። ገዳም ተባሂላ። ገዳም ተቐይራ ማለት እዩ። ሕራይ፣ ኣቶ ዮሃንስ ብርሃነ፣ ኣተሓባባሪ ፕሮጀክት ኣቦ ምዃን ኣብ ስዊዘርላንድ፣ የቐንየልና እንደገና። የቐንየለይ ተወልደ፣ ኣብ ካልእ ገጽና ስጋዕ ንራኸብ፣ ክብረት ይሃበለይ፣ ብሩኽ መዓልቲ። ከመይ ቀኒኹም ዕዱማት ቂሐ ጽልሚ? ንሲልቫና መሓሪ ዓዲመያ ኣለኹ። ብዛዕባ ከካትዕ ዝቐነየ ሕቶ ምምርዓው ወዲ ኣስመራ እውን ሓቲተያ ኣለኹ። ቅድሚኡ ግን ኣለም ፍስሃ ዝሓዞ ኣርቲስት ከቐድም። ኣብ መድረኽ ስነ ጥበብ ንብዙሕ ዓማውቲ ዝጸንሐ ተዋሳኣይ ደሳለኝ ሙሉነህ ጋሻ ቂሐ ጽልሚ ክኸውን ሓርየ ዘለኹ። ኣብ ኤርትራ ኣስመራ ተወሊዱ ካብ ግዜ ቁልዕነቱ ኣትሒዙ ናብ ምውሳእ ዝጠሓለ እዩ። ኣብ መድረኽ ብምውሳእን ኣብ ፊልምታት ምዕያይን ዘሕለፎ ግዜ ተበጊስካ ዘለዎ ተመኩሮን ተዘክሮን ሰፊሕ እኳ ተኾነ፣ ንሎሚ ብውሱን መልክዑ ምስ ሰማዕቲ ድምፂ ኣሜሪካ ሬድዮ ከራኽቦ ኣዋጊዐ ኣለኹ። ከመይ ኢኻ ኣቲኻ ናብዚ ዓለም እዚ? መብዛሕትኡ ግዜ ናይ ህንዲ ፊልም እናረኣና ኢና ዓቢና። ከባቢና ከም ዝፍለጥ ያው ዕዳጋ ዓርቢ ዝበሃል እዩ ነይሩ። ዓበይቲ ተዋሳእቲ ናይ ኣስመራ ናይ ኤርትራ ኣብኡታት ዝሳተፉ ብዙሓት ከም ዝነበሩ ዝክር፣ ከም በዓል ኣማኑኤል ኤልያስ፣ ዑቕባዝጋ ኣበባው፣ የሕደጋ ገዛኢ፣ ትርሃስ ደርሆ፣ ከምኡውን ዓበይቲ ናይ ቀደም ወልዳይ ወልደ ገሪማ ዝሰርሖ ዝነበሩ ስራሕቲ ንርኢ ስለ ዝነበርና፣ ምስቲ ናይ ህንዲ ፊልም እተሓዋወሰ ከይተፈለጠና ናብኡ ዝኣተና ኮይኑ ይስምዓኒ። ካብቲ ግዜ እቲ ዛጊድ ክንደይ ዝኣኽሉ ናይ መድረኽ ተዋስኦታት ክንብሎም ንኽእል? እቶም ዓበይቲ ዓበይቲ ትብሎም እስኪ። ሶ ኢለ ዝርዝሮም ክፍትን እየ። ብድሕሪ ሓቀኛ ፍቕሪ፣ ብደም ዝተነደቀ ፍቕሪ ዝብል ድማ ደራሲ ነብስሄር ጸጋይ ሓድሽ ንሱ ዝሰርሖ ስራሕቲ ሜን ኣክተር ኮይነ ሰሪሐ ማለት እዩ። ንመጀመርያ ግዜ ኣብዝሓ ኣነ ዝሰርሖም ዝነበርኩ ስራሕቲ ያው ኣንታጎኒስት እዩ፣ ከምዚ ናይ መንቀኛ ዝበሃል ናይ ክሳይ ዓይነት እየ ዝሰርሕ ነይረ። ካብኡ ብምቕጻል ጉድ ዘለዎ ጥንሲ ዝብል ነይሩ። ሓፀርቲ እውን ብዙሓት ነይሮም ዝቐርቡ ድራማታት፣ ከም በዓል ሳይንስ፣ ቀላሊዓ፣ ኣይግዱ፣ ኣይዓጅባ፣ ኣቦስ ኣይርገም እንዶ ዝብሉ ሓፀርቲ ድራማታት እውን ብርከት ዝበሉ ድራማታት ናይ ምስራሕ ዕድል ረኺበ። ኣብ 80 ዓመተ ምህረት ካብ ኣዲስ ኣበባ ብዝመፁ ከየንቲ ስልጠና ተዋሂቡ ነይሩ ን6 ወርሒ ዝኣክል። ኣብኡ እውን ስልጠና ወሲድና። ብዓብዪ ደረጃ ዝሰራሕናዮ ስራሕቲ የህይወት ጉባኤ ዝብል ድራማ እውን ብኣምሓርኛ ዝተሰርሐ ኣብኡ እውን ተሳታፋይ ነይረ። እዚ ድሕሪ ምስራሕ ብፔተጎ ተምሃሮ ዝተሰርሐ ድራማ ነይሩ። ዓብዪ ኣድናቆት ዝረኸበን ዓብዪ ሽም ዝረኸበን ድራማ ናይ መድረኽ እዩ። ብጣዕሚ ደስ ዝብል ድራማ ነይሩ ክብል እፈቱ ማለት እዩ። እስኪ ዝሰራሕካዮም ፊልምታት ምናልባት እውን ዝብለካ ብፍሉይ ኣብ ውሽጥኻ ዝሓድረ ናይ ገጸ ባህሪ ዲያሎግ እንተሃልዩ እስኪ ኣስምዐኒ። ብዙሕ ኣድናቆት ካብ ዝረኸብኩሎም ድራማታት ከምቲ ዝበልኩኻ ድሓር በተለይ ምስ በሪቓ ዝተተሓዘ ንዓበና ምስ ከድና ዝተሰርሐ ስራሕ ስለ ዝኾነ ናይ በሪቓ ትዝታታት ብምንም ተኣምር ኣይርስዖምን። ሽዑ ምስ በዓል ሳምሶም ዘኬ ዝሰራሕናዮም ስራሕቲ ስለ ዝነበሩ ናይ ፊውዳል ስርዓት ዘንፀባርቕ ምስ ድኽነት ዝተተሓዘ ስለ ዝነበረ ምናልባት ሽዑ ዝዝክራ ሓንቲ ዲያሎግ ኣላ። ወዲ ፊውዳል ወዲ ቀኛዝማት ኮይነ ስለ ዝሰራሕክዎ ኣብኡ ዝነበረ ዲያሎግ ምናልባት ይዝክሮ እየ። እቲ ዲያሎግ እንታይ እዩ? እቶም ክልተ ፍቑራት ድኻን እታ ጓል ሃፍታም ጓል ሓወቦናን ኮይኖም ክሰርሑ ከለዉ ኣፍቂረኪ ኣፍቂረኪ እናበለ ኣብ ዝነበረሉ እዋን ኣጋጣሚ ብድሕሪት ይመጽእ እሞ ኣፍቂረኪ ድኻ ዶ የፍቅር እዩ? ድኻ ደኣ ኣበይና ይረክብ ጽቡቕ ሓምሊ? ከመይ ኢለ ተረፍ መረፍ ይበልዕ እምበር ድኻ ፍቕሪ ይሕዞ? ዝብል ይዝክር። ምናልባት ምስ ነዊሕ ግዜ ንእሽተይ ቀንጭበ ዝዘከርክዎ ዝረከ። ናብ ትግራይ ምስ መጻኻ እውን ካብቲ መኣዲ ኣይረሓቅካን። ኣብ ብዙሓት ናይ ፊልም ስራሕቲ ኣብ ገለገሊኦም ምእላይ ሓዊስካ ኣብ ገለገሊኦም እውን ቀንዲ ተዋሳኣይ ኮይንካ ሰሪሕካ ከም ዝሰራሕካ እውን ሓበሬታ ኣለኒ እሞ እስኪ። ያው ኣብ ትግራይ መጺና ዝሰራሕናዮም ናይ መድረኽ ስራሕቲ መጀመርያ ያው ዕድመ ዝብል ድራማ እውን ያው ምስ HIV ዝተተሓዘ ስራሕቲ፣ ካብኡ ብምቕጻል ምስ ጸጋይ ሓድሽ ፍታው ዝብል ድራማ፣ ካብኡ ቀጺልካ ግን ናብ ፊልምታት ኢና ሰጊርና ማለት እዩ። ሽዑ ዝሰራሕናዮም ፊልምታት ያው ክጅምር እንተኾይነ ሕጂ እውን ያው ብኣኻ ዝተደርሰ ትዝክሮ ኢኻ ባዕልኻ፣ ኣላዕሳ ዝብል ናይ ደርጊ ኢሰፓውያን ዝገብርዎ ነበሩ ስርዓት ንሱ ዘንጸባረቐ ስርዓት እውን ብፊልም ደረጃ ሰሪሕና ኢና ማለት እዩ። ካብኡ ድሕሪኡ ስሉብ ስብእና ዝብል ናይ ታደሰ በርሀ እውን ኣብ ከባቢ ሽረ ዝተሰርሐ ስርዓት፣ ስቕ ኢለ ክዝክሮም ከለኹ ጦፎኛ ዝብል ድራማ ነይሩ፣ ምትሃታዊ ቀሲስ ዝብል ናይ ፊልም ስራሕቲ ነይሩ፣ ሰለስተ ፊደላት ዝብል ናይ ፊልም ስራሕቲ ነይሩ። ብርክት ዝበሉ ስራሕቲ ክንሰርሕ ዕድል ረኺብና ኢና ማለት እዩ። ብፍሉይ ትዝክሮም ሰባት ተሃልዮም እስኪ መዘከሪ ምኽንያት። ብፍሉይ ዝዝክሮም ሰባት ያው ካብ ኣስመራ እየ ክጅምር። ኣስመራ ኣብ ዝሰራሕናሉ እዋን በሪቓ ክንሰርሕ ከለና ካብ ሕልናይ ዘይስሕቶ ወይ ዘይርስዖ ሰብ ሳምሶም ተኬ ምሳና፣ ካብኡ ሓሊፍካ መሓመድ ኣሕመድ ብርሃን ኣቡ ከላም እውን ብመድረኽ ምእላይ ብጣዕሚ ብርክት ዝበሉ ተመኩሮታት ዝቐሰምናሉ፣ ብዙሕ ዝተምሃርናሉ ስራሕቲ፣ ዓብዪ በዓል ሞያ ኢልካ ምውሳድ ይከኣል። ከምኡ እውን በዓል ኪዳነ ግርማይ፣ ተስፉ ናይ ማዕሾ፣ ብዙሓት ሰባት ምዝካር ይከኣል እዩ። ፈጺመ ዘይርስዖ ሰብ ግን ኣማኑኤል ኤልያስ ዋላ ጸጋይ ሓድሽ። ዓበይቲ ተዋሳእቲ ካብ ዝረኸብክዎም ኣጋጣሚ ያው ተስፋዬ ካሳ፣ ኣምሓርኛ ኮሜድያን፣ ብትግርኛ ዝሰራሕናዮም ድራማታት ነይሮም። ክልተ ዝኾኑ ኣጋጣሚ ድራማታት፣ ሓጸርቲ ድራማታት፣ ምስኡ ናይ ምውሳእ ዕድል እውን ኣጋጢሙኒ እዩ። ደሳለኝ፣ ንቐጻሊ ኣብ ካልእ ስራሕቲ ስነ ጥበብ ክንረኽቦ ተስፋ ይገብር። ንድምፂ ኣሜሪካ ሬድዮ ኣለም ፍስሃ ካብ መቐለ። መንእሰይ ስነ ጥበባዊት ሲልቫና መሓሪ ካብ ኣስመራ፣ ከመይ ውዒልኪ? እግዚኣብሔር ይመስገን። ከመይ ውዒልካ ተዊ ሓወይ? ቂሐ ጽልሚ ዝመስል መናጽፉ ንእዱ ክትብሊ ጸኒሕኪ። በዚኣ እውን ምስ ሰማዕቲ ኣላልየኪ ኣለኹ ሲልቫና። ብወገንኪ ምስ ሰማዕቲ ብኸመይ ክትላለዪ ትደልዪ? ኣነ ሲልቫና መሓሪ ይበሃል። ኣብ ማይ ጭሆት ተወሊደ። ባርካ ቤት ትምህርቲ ከዓ ሃይስኩል ተማሂረ። ራብዓይ ክፍሊ ከለኹ እየ ሙዚቃ ጀሚረዮ። ባርካ ቤት ትምህርቲ ወዲኤ ሳዋ ኣይወረድኩን ማለት እዩ። ሙዚቃ ሓይሊ ንግዲ ኮይኑ። ሲልቫና መሓሪ፣ ብርክት ዝበላ፣ ብፍላይ ዝሓለፈ ዓመት 2018፣ እዚኣ ቅድም ኣቢልና ዝሰማዕናያ ኩመላይ ትብል ደርፊ ኣውፂኺ ነይርኪ። ከምኡ እውን ተፈረድ ትብል እውን ምስ ሕልናኻ ተቓለስ ዓይነት ደርፊ እውን ኣውፂኺ ኣለኺ። ቁሩብ ንገርኒ ብዛዕባ እዛ ሙዚቃ። ሕራይ ሲልቫና፣ እዚኣ ደርፊ እንታይ ትብል ዘላ? እወ፣ ተፈረድ እንድያ ትብል። ኣጋጣሚ ኮፍ ኢለ እንዳዕለልኩ እዩ ሃለቃ ኣስሚዕኒ፣ ኢሳያስ ሃለቃ ማለት እዩ። ብድሕሪኡ ብጣዕሚ ፈትያ፣ ብኸምዚ መንገዲ ከዓ ተሰሪሓ ማለት እዩ። ገጣሚኣ ኸ? ዘያማይን ገጣማይን ሓደ እዩ፣ ወዲ ናዙ። እቲ ግጥሚ ኣብኣ ዘሎ ኸ ብትኽክል ተረዲኡኪ? ማለት እንታይ ይብል ከም ዘሎ ኣጽኒዕክዮ ዲኺ? ተፈረድ ከምዚ ንዕኡ ክትብል፣ ንፍቕሪ ክትብልሲ ነብሳ ወፂዓ፣ ኩሉ ነገር ንዕኡ ሂባ ንዓ ጥርሓ ተሪፋ። ድሕሪኡ ሽዑ እዩ ከምዚ ተፈረድ ተረድኣኒ። ማሲ እንዳፍቀርካስ ንምንታይ ትርሕቕ ገለ ዝዓይነቱ እያ እታ ግጥሚ። ካብኣ ንላዕሊ ዝፈትዋ ደርፊ ብወገነይ እዚኣ ኣይትዝሓል ትብል ዜማ እውን ኣላ። እወ፣ ኣይትዝሓል ዳርጋ 3 ዓመት ገለ ጌራ ትኸውን እያ ሕጂ። ስለዚ እስኪ እዛ ደርፊ ቁሩብ ብድምፂ ክጅምራ ኣብልለይ። ሓራይ፣ ጸገም የለን። ኣይትዝሓል ዝሕልሕል ኢልካኒ፣ ሎምስ ክዛረብ ኣታ መሪሩኒ። መጻኢና ድታና ሰኒፉካ፣ ዋላስ ከተንሳሕብ ኢኻ ደሊኻ፣ መትሓዚ ስኢነሉ፣ ከትከት ከትከት፣ ከትከት ኣቢልካኒ፣ ሻሙለይ ከትከት፣ ሻሙለይ ግብግብ፣ ሰኒፍካ ሰኒፍካኒ። እዚኣ ትመስል። ጥዕምቲ ሙዚቃ ሲልቫና መሓሪ፣ ከመይ ክትፈትውያ እስኺ? ዋላ ኣነ ይፈትዋ እየ። ሕራይ ሲልቫና፣ ሕጂ ናብ ሓደ ሕቶ ክንኣቱ፣ እቲ ሕቶ ምናልባት ተጸቢኽዮ ትኾኒ፣ ብሓደ ቁሩብ ኣዘራራቢ ጉዳይ ክትለዓሊ ቀኒኺ ኣለኺ። ንሱ ኸኣ ኣብ ቴሌቪዥን ኣብ ዝሃብክዮ ቃለ መጠይቕ፣ ወዲ ኣስመራ እየ ዝፈቱ ዝብል መልእኽቲ ዝተፈላለየ ትርጉም ክወሃቦ ቀንዩ እሞ፣ እስኺ እንታይ ኢኺ ዝበልኪ? እንታይ ኢኺ ዝበልኪ? መጀመርታ እንታይ ንምባል ኢኺ? እወ፣ ተዊ ሓወይ፣ ሕጂ እንታይ ይመስለካ? ኣነ ከምዚ ብሕማቕ ገሚተ ኣይኮንኩን ወይ ሕማቕ ሓሲበ ኣይኮንኩን። ከምዚ ኣነ ዘረባ ኣይክእልን እየ፣ ትግርኛ ከኣ ድላይካ እዩ ዝጽዋዕ። ሕጂ እንታይ ክብሎም እደሊ፣ እቶም ብናተይ ዘረባ ወይ ብናተይ ኢንተርቪው ሕማቕ ተሰሚዕኩም ዘሎ፣ ካብ ብልቢ ይቕሬታ ይሓትት ማለት እዩ። ዋሳ ኣይትሓዙለይ ክብሎም ይደሊ። ብሕማቕ እዮም ተረዲኦም፣ ኣነ ከምኡ ኣይሓሰብክዎን። ከመይ ኢኺ ሓሲብክዮ? ኩሉ ወዲ ኤርትራስ ወዲ ኣስመራ እዩ። ሕጂ ይቕሬታ ክብሎም ይደሊ ማለት እዩ። ግን እስኺ ከመይ ኢኺ ሓሲብክዮ? እንታይ ኢኺ ክትብሊ ደሊኺ? ኣነ ደኣ ከምዚ እንታይ ዓይነት ወዲ ክትምርዓዊ ምስ በለኒ፣ ኣነስ ኣብዚ ኣብ ኣስመራ ደሎ ምሳይ፣ ማስ ተፈላለኻ ጥዑም ስለ ዘይኮነሲ፣ ምሳይ ኣብ ኣስመራ ደሎ እየ ክምርዖ ዝደሊ ኢለ። ሕጂ ምናልባት ናብ ካልእ ቀይሮማ ገለ ይቕሬታ ከዓ ክብሎም ደሊ ማለት እዩ። በቃ ብጣዕሚ ዋላ ኣነስ ኣሰንቢድኒ እዩ። ሕራይ እቲ ይቕረታ መሓላሊፍክዮ ኣለኺ። ምስኡ ግን እቲ ዝሓሰብክዮ ዘይሓሰብክዮ እንድሕሪ ኮይኑ እውን እቲ ዝሓሰብክዮ ምንጋሮም ብትኽክል ጽቡቕ እንድዩ። ሕጂ ወዲ ኣስመራ ስለምንታይ ምስ በለኪ ኣሕሊፉ ስለ ዘይህበካ ዝበልክዮ እውን እንታይ ክትብል ደሊኺ ኢኺ? ማለተይ ሲ ወዲ ኣስመራ የሕሊፉ ኣይህበካን እዩ መበልየይ ሲ ከምዚ ምሳኻ እዩ ደሎ። ኩሉ ናትካ ነገር ዝፈልጥ እዩ። ንስኻ ኸዓ ናቱ ነገር ትፈልጥ ኢኻ። ሶ ከምዚ ውሽጥኻ ስለ ትፈላለጥ ምሳኻ ስለ ዘሎ ርሒቑ ደሎ ካባኻ ክፈልጠካ ኣይክእልን እዩ። እንድሕር ቀሪቡ ኣሎ ምሳኻ ግን ክፈልጠካ ስለ ዝኽእል፣ የሕሊፉ ክበካ ኣይክእልን እዩ። ሕጂ ካብ ኣስመራ ወጻኢ ክትብሊ ከለኺ ኣብ ገጠር ኤርትራ ዘሎ ማለትኪ ድዩ? ኣብ ወጻኢ ዘሎ ማለትኪ ድዩ? እሱ እውን ብንጹር ምርኣይ የድሊ እዩ። ኖ፣ ኖ፣ ኣነ ገጠር ገለ ኣይበልኩን። ኣነ ወጻኢ ደሎ እየ ዝበልኩ። ከምዚ ምሽ ተረሒቕካ ጥዑም ስለ ዘይኮነ፣ ዋላ ናይ ደገ ኣነ ይጸልእ ማለት ኣይኮንኩን፣ ግን ተረሒቕካ ጥዑም ኣይኮነን። ስለዚ ከምዚ ኣብ ኣስመራ ምሳይ ደሎ ማለት እየ እምበር ገጠር ገለ ኣይለዓልኩን ኣነ። ሕራይ፣ ግብረ መልሲ ናይዞም ሰባት መቸም ብዙሓት ኣብ ክንዳኺ ኮይኖም ይሕለቑልኪ፣ ኣብ ጎንኺ ኮይኖም ገሊኦም ከኣ ይነቕፉኺ ስለ ዝኾነ፣ ኩሎም ነቐፍትኺ፣ ኩሎም ተጋጊኺ ዝበልኹ ከይመስለኪ፣ ብዙሓት ከኣ ደገፍቲ ከኣ ኣለዉኺ። ስለዚ፣ እወ። እወ፣ ንዕኦም ከኣ ብልበይ ከመስግኖም በቃ ይደሊ። ንብምልኦም ካብ ውሽጠይ በቃ ብልቢ ቴንክ ዩ፣ ብመንገዲ ድምፂ ኣሜሪካ የቐንየለይ ክብሎም ይደሊ። ሕራይ፣ ሲልቫና፣ ንእሽቶ ዲኺ? ዋላ ዕድመኺ እንተሓተትኩኺ ኸ? ኣጆኻ፣ ጸገም ዘለዎ ኣይኮነን። ኣነ ጓል 24 ዓመት እየ። ስለዚ ብ1995 ተወሊድኪ ማለት ድዩ? ሓሙሽተን ተወሊደ። እወ። እስኪ ቁሩብ ብዛዕባኺ ዕልል ኣብልና። ምናልባት፣ ገና እኮ ሲልቫና መሓሪ መን ምዃንኩ እኮ ገና ጽቡቅ ጌርኪ ንሰማዕቲ ኣይነገርክን። ወላ ብዛዕባ ስድራኺ። ሲልቫና ኢጣልያዊት ዝመስሎ ሰብ ኣሎ። ስለዚ ሲልቫና መሓሪ መን እያ እስከ? ኣነ ሲልቫና መሓሪ ኤርትራዊት እየ። እብለኒ እዩ ሰብ ከማን ሓንፈስ ዲኺ ድብለኒ ሰብ ኣሎ፣ ገሊኡ፣ ደገ ዲኺ ነይርኪ መጺኺ ገለ ዝብሉኒ ሰባት እውን ኣለዉ። ብዛዕባ ስድራኺ ኸ? እወ፣ ባባን ማማን ኣብዚ ኣለዉ። ሸውዓተ ኣሕዋት ኣለዉኒ፣ ብታሕተይ ኣነ እየ ቦኽሪ። ንኣሽቱ እዮም? እወ፣ ንኣሽቱ እዮም፣ ኣነ እየ ቦኽሪ ናይ ገዛና። ካብ ኣቦኽን ካብ ኣዴኽን ናብ ሙዚቃ ዝያዳ መን ይድግፈኪ? ክልቲኦም ብልበይ እየ ከዓ ከመስግኖም ዝደሊ። ክልቲኦም ብጣዕሚ እዮም ዝድግፉኒ። ሙዚቃ ማዕረ ክንደይ ክትፈትውዮ ሲልቫና? ደርፊ ይፈቱ እየ፣ ተዋስኦ ይፈቱ እየ፣ ማርሻል ኣርትስ ይፈቱ እየ፣ በቃ ብምሉኡስ ይፈቱ እየ። እወ፣ ተዋስኦ እውን ኣዘኻኺርክኒ፣ ጽብቕቲ ሰሪሕኺ ኣለኺ። ሓደ ክልተ ግዜ ርእየኪ ኣለኹ፣ ብፍላይ እታ ዳሕረወይቲ። ምናልባት፣ እቲ ናይ ምውሳእ እውን ምናልባት ጎኒ ጎኒ ምስኡ ትወስድዮ ክትመስሊ። ከመይ ፈቲኽዮ ኣለኺ ምውሳእ? እወ፣ ዋላ ምውሳእ ከማን ጎኒ ጎኒ ናይ ደርፊ እየ ዝሰርሓሉ፣ ትፈትዎ እየ። ብቕዓት ናይ ሙዚቃኺ ኸ ኣብ ከመይ ደረጃ ኣሎ? ከመይ ተማዕብልዮ ኣለኺ? ምናልባት ልዕሊ ሚልዮን ኣብ ዩቲዩብ ክትበጽሒ ዘይምኽኣልኪ፣ ምናልባት ሓደ ትምህርቲ ክበኪ ይኽእል ይኸውን። ክተመሓይሽዮ ዘለኪ ነገራት፣ ክምህረኪ ይኽእል ይኸውን እሞ፣ እንታይ ትብሊ ብዛዕባኡ? እወ፣ ብሕጂ ከዕርዮ ተስፋ ይገብር። ማለትሲ፣ ካብቲ ሓንቲ ደርፊ ናብቲ ሓንቲ ደርፊ ገለ እንዳተምሃርካ ገለ ነገር ኢኻ ትኸይድ። ማለትሲ፣ ኣብዛ ሕጂ ዝሰርሓ ዘለኹ ደርፊ ገለ ለውጢ ርእየስ ክመጽእ ይኸውን። ኣምላኽ እንተሓጊዙኒ ማለት እዩ። ሲልቫና መሓሪ ካብ ኣስመራ። እሞ በዛ ሕላመይ ትብል ዜማ ክንዓጹ የቐንየለይ። እዚኣ ሕላመይ ደርፊ ትፈትውያ ዲኺ? እወ፣ ኣነ ይፈትዋ እየ። ንስኻ ኸኣ ኩሉ ግዜ ስለ ተምጽኣ፣ ንስኻ ኸኣ ትፈትዋ ኢኻ መስለኒ። ኦ፣ የቐንየለይ። እሞ ሰሚዕክና ኣለኺ ማለት እዩ። እሺ፣ በል ሓወይ፣ ቴንክ ዩ። እሞ የቐንየልና። ጽቡቕ ዕድል ሲልቫና መሓሪ ካብ ኣስመራ እንደገና። ኣሜን፣ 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 ተወይ ሓወይ፣ ቴንክ ዩ። ዋና በይነይ ኮንካ ኣብ ልበይ ትጽፍእ፣ ዝጥምቶ የለን ካባኻ ሓሊፈ። ፍቕርኻ ሕምም፣ ግርማኻ ዕዝም፣ ንልበይ ትዝውንን፣ ናተይ ኩን ትቐስን፣ ሕቑፍዎ ስዕምዎ ጨምጭም። ኣንታ ሕላመይ፣ ሕላመይ ኢለ ኣነ ምሳኻ ዕብድ ኢለ። ካብዘን ኩላተን ጎራዙ This program has come to you from the Voice of America, Washington.